በስመ አብ ወወልድ ወመንፈስ ቅዱስ አሃዱ አምላክ። ስንክሳር ናይ ዕለት 2 ሚያዝያ። በዛ ዕለት እዚኣ ቅዱስ ስምዖን ናይ ሃገረ ሃሊባ አቦ አዕረፈ። እግዚአብሔር ብጸሎቱ ይምሐረና ንዘላለም ዓለም አሜን። ሰላም ለስምዖን ጸወነ ሰብአ ወህዝባ በብሔረ ሃሊባ ረድኤተ ዝንቱ ጻድቅ በሰዓተ ምንዳብየ ወአጸባ ትትከደን ነፍስየ አመደዊ ዕርቃን ረከባ ከመላሄ ብርሃን ጽዱ ለገጹ ገልበባ። በዛ ዕለት እዚኣ እቲ ገጹ ገጽ ከልቢ ዝመስል ክርስቶፎሮስ ሰማዕትነት ተቐበለ። እዚ ቅዱስ እዚ ካብ ሰብ ሃገር በላዕቲ ሰብን ኣኽላባትን እዩ። ኣቦኡ ብኢድ ቅዱስ ማትያስ ሐዋርያ ዝኣመነ እዩ። ኣብ ኩናት ተማረኸ። ምስ ማረኽዎ እቲ ቋንቋኦም ኣይፈልጦን ነበረ። ናብ እግዚአብሔር ለመነ። ምስጋና ንውዕኡ ይኹን። ምስ ለመነ ኣፉ ተኸፍተሞ ብቋንቋ ናይቶም ዝማረኽዎ ተዛረበ። ነቶም ንክርስቲያን ዘሸግርዎም ዝነበሩ ገሰጾም። ናይቲ ከተማ ገዛእ ኸዓ ዓብዪ መቕጻዕቲ ቀጽዖ ኣሳቐዮ። እዚ ቅዱስ ከዓ ናይ ጐይታና ኢየሱስ ክርስቶስ ትእዛዝ እንተዘይኮይኑ ከተዓግሱኒ ስቕ ከተብሉኒ ንሓይለይ ክትሕዝዎ ኣይትኽብሉን ኢኹም። ንስኻን ሰራዊትካን ካባይ ክትድሕኑ ኣይምኽኣልኩምን በሎ። እቲ ገዛኢ ብዛዕባኡ ናብ ንጉስ ለኣኸ። ብዛዕባኡ ዝኾነ ኩሉ ከዓ ነገሮ። ንጉስ ከዓ ንዕኡ ናብኡ ንኽልእ ኸሉ 200 ወታሃደራት ለኣኸሉ። ንሱ ከዓ እቲ ቅዱስ ብዘይገለ ጸገም ብፍቓዱ ምስኦም ከደ። ክኸዱ ከለዉ ኣብ ኢዱ በትሪ ነበረቶ። ጸለየ እሞ እታ በትሪ ከዓ ሽዑ ጠጢዓ ጨብጪባ ቆጽሊ ኣውፂኣ ዓንበበት። ዝብላዕ እንጌራ ምሳኣኑ ናብ እግዚአብሔር ለመነ። ኣብኣቶም ከዓ ብዙሕ እንጌራ ተረኽበ። በዚ ከዓ ጸቢቖም ተደነቑ። ብጐይታና ኢየሱስ ክርስቶስ ከዓ ኣመኑ። ምስጋና ንዕኡ ይኹን። ኣብ ሃገር አንጾኪያ ከዓ በጽሑ። ብኢድ ኣባ ጳውሎስ ናይ አንጾኪያ ሊቀ ጳጳሳት ከዓ ጥምቀት ክርስትና ተጠምቁ። ኣብ ንጉስ ምስ በጽሑ ከዓ ንጉስ ዳኬዎስ ከፍርሆ እሞ ሓሳባቱ ከለውጦ ደለየ። እንተኾነ ካብ እምነቱ ክልውጡ ኣይከኣለን። መሊሱ ድማ መልክዕን ኣዝየን ጽቡቓት ዝኾና 2 ኣመናዝር ኣንስቲ ናብኡ ሰደደን። እዚ ንጉስ ንሳተን ብሓጢኣት ምስአን ከውድቕኦ ይኽእላ እየን ኢሉ ሓሲቡ ነበረ። ንሱ ግና እዚ ቅዱስ ገሰጸንን መሃረንን እሞ ብጐይታና ኢየሱስ ክርስቶስ ኣመና። ምስጋና ንዕኡ ይኹን። ብኢዱ ተነሲሐን ሰማዕታት ኮና። ከምኡ ድማ እቶም 200 ወታሃደራት ኣብ ቅድሚ ንጉስ ብሕያው ጐይታና ኢየሱስ ክርስቶስ ተኣመኑ። ንሱ ከዓ ራእሶም ብሰይፊ ክቖርጽዎም ኣዘዘ። ተሰይፎም ኣኽሊል ሰማዕትነት ናይ መንግሥተ ሰማያት ከዓ ተቐበሉ። እዚ ቅዱስ ንንጉስ ረገሞ። ንስኻ ተቐባሊ ግብሪ ሰይጣን ኢኻ፣ ሰፈሩ ከዓ ኢኻ በሎ። እቲ ንጉስ ተቖጥዐ። ኣብ ዓብዪ ቁራዕ እትዮም ኣብ ትሕቲኡ ሓዊ ከኣጉድሉ ኣዘዘ። ከምኡ ገይሮም ድማ ኣሳቐይዎ። ንዕኡ ካብታ ጥፍኣት ካብታ መከራ ዋላ ሓንቲ ኣይተንገፎን። ነቶም ህዝቢ ግና መመሊሱ ይምህሮም ነበረ። እቶም ህዝቢ ነዚ ምስ ረኣዩ ከዓ ኣዝዮም ተደነቑ። ብጐይታና ኢየሱስ ክርስቶስ ከዓ ኣመኑ። ምስጋና ንዕኡ ይኹን። ናብታ ዘእተውዎ ቁራዕ ንኸውፅዎ ኢሎም ቀረቡ እሞ ንጉስ ግና ኣራእሶም ብሰይፊ ክቖርጽዎም ኣዘዘ። ተሰይፎም ድማ ኣኽሊል ሰማዕትነት ተቐበሉ። መሊሱ እዚ ንጉስ ንቅዱስ ክርስቶፎሮስ ኣብ ክሳዱ ዓብዪ እምኒ ሰቒሎም ኣብ ጉድጓድ ክድርብይዎ ኣዘዘ። ከምኡ ድማ ገበሩ። መልኣኽ እግዚአብሔር ከዓ ካብቲ ጉድጓድ ብጥዑዩ ብዘይገለ ጉድለት ኣውፅኦ። ብምስቃዩ ምስ ደኸመ ርእሱ ብሰይፊ ክቖርጽዎ ኣዘዘ። ተሰይፉ ድማ ኣብ መንግሥተ ሰማያት ናይ ሰማዕትነት ኣኽሊል ተቐበለ። እግዚአብሔር ብጸሎቱ ይምሐረና ንዘላለም ዓለም አሜን። ሰላም ለክርስቶፎሮስ ዘተፄወወ በጸብ በውስተ ሃገሩ ዘአምነ በትምህርተ ማትያስ ረድ በህየ ተሰቅለ በእንተ ክርስቶስ እግዚእ ወሰላም ለእለ ሞቱ ምስሌሁ በስን ክልኤቲ አንስት ወአምአት ሰብ። በዛ ዕለት እዚኣ ንመላሊኤል ወዲ ቃይናን መዘከርቱ እያ። መላሊኤል 165 ዓመት ምስ ገበረ ንያሬድ ወለዶ። ድሕሪኡ ከዓ 730 ዓመት ገበረ። ኩሉ መዋዕል ህይወቱ 895 ዓመት ኮነ። ድሕሪዚ ብ2 ሚያዝያ ብዕለተ እሁድ ኣዕረፈ። ኣብ ቤት መዛግብቲ ተቐብረ። እግዚአብሔር ብጸሎቱ ይምሐረና ንዘላለም ዓለም አሜን። ምስጋና ንኣብን ወልድን መንፈስ ቅዱስን ሎምን ኩሉ ሰዓን ንዘላለም ዓለም ይኹን። ስንክሳር ናይ ዕለት 2 ሚያዝያ ተፈጸመ።